زردنا أبيتو ترخيبنا لنا هللويا كل سنة زبلة خابك زيابيري كل تصبق زبلة خاب قويتاي هللويا بسم قويتانا من حنينان حدا أملاخ هللويا برنامجنا جمروينا هللويا هللويا صلوتك جمروينا هللويا زيابير بمغرب هللويا هللويا Hallelujah, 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 Jesus, Jesus. ويتانا مسكنك هللويا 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 رتكابزي إلنا ويتا هللويا أبيتك خنركب زيابي ربو هللويا سخاردي خلنا هللويا رديت كان دقف كان يمو ويتا هللويا خبرني بكالنا زيابير هللويا تحتك نبلل كابيتا هللويا زاك كابيتا هللويا هللويا أوه يسوس هللويا سخاخ تعبين إحنا خنس كويتا هللويا سخاخ قلت أبهوتنا كويتا نصلي لنا هللويا يسوس زلوا سيسناي هللويا سخازل لخاي سناي زيابير هللويا نقعزو زبلن نخدو زبلن زيابير هللويا السخام سنات لخاي كل سناي زخون هللويا أبتنات كات عهيلن زيابير هللويا دخام يلن أبتنات كات زيابير هللويا هللويا أبنات كاس حقوسي زلو كويتا هللويا سخازل لخالو بوتا هللويا نتننا علو كويتا هللويا كاينا بيوتنا እግዚአብሔር አብ ሃሌሉያ መጽናንዒኻ መጽናንዒኻ ኢየሱስ መጽናንዒ ፈዋሲኻ ኢየሱስ ፈዋሲኻ አምላኽ ፈዋሲ فواسيخا يسوسي فواسي عرفيخا أملاخي عرفيخا يسوسي معرفيخا أملاخي معرفيخا هاليلويا هاليلويا عزعتيدك لوبون تغيرت عبرخديدك لوبون تلوتت اللهم قدمات سر اللهم قدمات عين اللهم قدمات اللهم قدمات اللهم قدمات سكت الواد زي الواد تغير ونتات كقياير زي تقياير يسوس السخاي أملاخي السخاي باهي بلنا بس بروخ قويتا هللويا
دس يبلنا بخريستوس هللويا حقسوا لقيمة تحقسوا لكم بمن بكريستوس على حقس يلن خالو سلام يلن كمتناتو أيقونن ولا وانت هلو خمتناتو بنا أيقونن هللويا سلام سلام يسوع سلام يسوع سلام كم تعلم تهوى أيقونن كم تعلم قبلك تعلم تهبو يكون تعلم تهجتو يكون عطو سلام عرفت اللوان عطو سلام عطو سلام وتعلو سلام بمكرا وانت حلفك سلام يلوت بلا سوى انت حلفك سلام سلمت يلوت يسوس goita recycle light gabroni Jesus nusu nusu hada yibay nusu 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 Sayo, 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 تليو تلوت عليو تليو تلوت عليو جمع مراي تتبخو وداتا تتبخو جمع مراي تتبخو وداتا بزحاتيو زجبرو بزحاتيو بزحاتيو زجبرو بزحاتيو زحات حرتك زبزحلو سكاخات عززلو ساب مودتا سخايو سكاخات زبزحلو نحرتك عززلو سخايو كساب مودتا اتسل لخو تسلي قرب لخو قرب بخا اتسل لخو تسلي قرب لخو قرب بخا تيجمع مراي ونلي مودتا ونلي مودتا تيزيو تيزيو يزيو بزحات يوم بزحات
ብዙሓት እዮም ብዙሓት ጅምሩ ብዙሓት እዮም ብዙሓት እዮም ብዙሓት እዮም ዝጅምሩ ብዙሓት ኣምላኽ መወዳእታ ጽድቅኮ ኢየሱስ መወዳእታ ጽድቅኮ ኣምላኽ መወዳእታ ጽድቅኮ ኢየሱስ መወዳእታ ጽድቅኮ አሜን ሃሌሉያ ሰላም ይኹን በዚ ምሸት እዚ እግዚአብሔር ሃሌሉያ ናትካ ሰላም ኢየሱስ ጸውዖለና ሃሌሉያ ናፍቆለና ጎይታ ሃሌሉያ ሰናይ ኻማ ጎይታ ሃሌሉያ ሰናይ ድማ ክትገብረልና ሕጁን እግዚአብሔር ሃሌሉያ ዝተረፈ ዓመታትና እግዚአብሔር አቦ ሃሌሉያ ብኣኻ ተሓጒስና ክንሓልፈን እግዚአብሔር አቦ ንዓኻ ኽቢርና ክንሓልፈን ጎይታ ጸጋኻ ምሕረትካ ሰላምካ ክበዝሐልና ንጽልይ ኣለና ጎይታ ሃሌሉያ ሃሌሉያ ኢየሱስ ክርስቶስ ጎይታ ዮ ሃሌሉያ ቀዳማይ መልእኽቲ ዮሐንስ ምዕራፍ 5:11-12 ከንብበን ኢና እሞ ወጌርና እግዚአብሔር ኣምላኽና ኸነመስግኖ ኢና ሃሌሉያ ሃሌሉያ ቃሉ ከምዚ ይብለና ኣምላኽ ናይ ዘለዓለም ህይወት ከም ዝሃበልና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱላ ሃሌሉያ እዛ ህይወት እዚኣ ኣብ ኢየሱስ ኣላ ሃሌሉያ እቲ ወዲ ዘለዎ ህይወት ኣላቶ ወዲ ኣምላኽ ዘይብሉ ህይወት የብሉን ይብለና ቃሉ ሃሌሉያ ሃሌሉያ ቃሉ ሰናይ እዩ ሃሌሉያ መገድን ሓቅን እሱ እዩ በይኑ ሃሌሉያ እሱ ኣይተለወጠን ሃሌሉያ እሱ በይኒ መገድን ሓቅን እሱ በይኒ መድሓኒ ሃሌሉያ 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 መገድን ሓቅን ንስኻ ኢኻ ኢየሱስ ምንጭ ናይ ህይወት ንስኻ ኢኻ ኢየሱስ ንስኻ ኢኻ ንስኻ ኢኻ ኢየሱስ ንስኻ ኢኻ ጎይታ ንስኻ ኢኻ ሃሌሉያ ሃሌሉያ ምንጭ ሰላም ንሱ እዩ ሃሌሉያ ምንጭ ህይወት ንሱ እዩ ሃሌሉያ ምንጭ ሓቂ ንሱ እዩ ሃሌሉያ ኢየሱስ ተመስገን ሃሌሉያ መገድን ሓቅን ኢየሱስ እዩ ምንጭ ናይ ህይወት ኢየሱስ እዩ ኢየሱስ ዘለዎ መንገዲ ዕረፍት ኣለዎ
ሰላም ሰላም ላውነትካ ዘለዎ መንገዲ ሰላም አለው እረፍት አለው ላውነትካ ቅዳሴ ጎይታ ሃሌሉያ Your presence Lord ላውነትካ እንዴና አለው ጎይታ ሃሌሉያ ውላውነትካ ዘለዎ ነገር የለን ጎይታ ሃሌሉያ ስኻ ዘለኻዮ ሁሉ ህይወት አለው ጎይታ ስኻ ዘይብሉ ግን ህይወት የብሉን ጎይታ ሃሌሉያ ሰይ ዘለዎ ህይወት አለው ሰይ ዘይብሉ ግን ህይወት የብሉን ሃሌሉያ Hallelujah, Jesus. Hallelujah. Hallelujah, Jesus. Hallelujah, Jesus. Hallelujah. Hallelujah, Jesus. Hallelujah. ሃሌሉያ ኢየሱስ ክርስቶስ ጎይታዮ ሃሌሉያ አበይኔረ እና በናልማችን እግዚአብሔር ከነምልኾ ኢና ሃሌሉያ ካበይ ውጪና ዝብርኽ ጎይታ ሃሌሉያ ሃሌሉያ Habayati undi huwatayna ayo Jesus nawaytundi Jesus ayurni Atabaynere habayati undi salamayra ayo Jesus akhbiruni Jesus barikhuni Atabaynere habayati undi huwatayna ayo Jesus nawaytundi Jesus ayurni Atabaynere habayati undi huwatayna ayo Jesus nawaytundi Jesus ayurni Atabaynere habayati undi salamayra ayo Jesus akhbiruni Jesus barikhuni الدين حق Jesus يو تلاي يوتكايو الدين حق Jesus يو تلاي يوتكايو زيكا يسوس من حنيلة زيكا يسوس يوتكايو زيكا يسوس حنيلة زيكا يسوس واريلة زيكا يسوس يوتلة زيكا يسوس حنيلة سيزلو يوتلو سيزيبلو يوتبلو
سيزلو وتعلو سيزلو وتبلو أتابعين أبيض وتيرايو يسلويتني يسكيرني أتابعين أبيض وتيرايو يسوس أخبرني يسوس بارحني زيكا يسوس محل زيكا يسوس يوتل حد يسوس يو جناي وتوينايو سيزلو منقدي أمان لو قربت لو عايز زلو منقدي سلامان لو قربت لو تابعيني كبيوتي وتيرايو اسلويتني اسماري خفي كبيني كبيوتي يسوسي رايو سلامي ويسوسي كبيني كبيوتي سلامي رايو يسوس أخبرني اسماري خفي بدل حد يسوسيو إناي هوت ويتايو بدل حد يسوسيو إناي هوت ويتايو بدل حد يسوسيو إناي هوت ويتايو كبيوتي سلامي رايو يسوس أخبرني يسوس أغسلني كبيوتي سلامي رايو يسوس أخبرني يسوس أغسلني سيزلو وتعلو سيزلو وتبلو سيزلو وتعلو سيزلو وتبلو سيزلو وتخدو من جديد تلو ساعتلو عايز زلو بنقدي عوتالو كلوالو عتابيني رحبيوتي وتيراي يسلوي يسيرني عتابيني رحبيوتي سلامي يسوس أخبرني يسوس أغسلني يسوس زلو منقدي أمان لو قربت لو يسوس زلو منقدي كتير لو مساعدت علو كم ناي قدم أيكون حديث سريع عليه ناي قدم أيكون حديث كم ناي قدم أيكون حديث سريع عليه
كمناي قدم أكون حدش كمناي قدم أكون حدي سبي عليه كمناي قدم أكون تولي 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 تولي
ተደሲቴ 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 በጌታ ኢየሱስ ተሐቢሴ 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 በጌታ ኢየሱስ تحبسي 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 بقول يسوع تحبسي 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 بقول يسوع تدسيتي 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 بقولها يسوع كده ما يكون يسيرني كده ما يكون كده ما يكون يسيرني كده ما يكون ደማይኮ ሲዲ ደማይኮ ተወሊደ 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 በጌታ ኢየሱስ ተደሲተ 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 በጌታ ኢየሱስ تحبسي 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 بقولها يسوس تدسيتي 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 بقولها يسوس هللويا هللويا يسوع كبر هللويا يسوع نجس هللويا يسوع كبر هللويا يسوع نجس هللويا Listen now, listen now, ናብራምስ ኢየሱስ ፍዕምዩ ናብራምስ ጎይታስ አሰይ ናብራምስ ጎይታስ ፍዕምዩ ናብራምስ ጎይታስ
ኢየሱስ ክበር ሃሌሉያ ኢየሱስ ንገስ ሃሌሉያ ኩሉ ክብሪ ተጠቕሊሉ ንዓኻ ይኹን ጎይታ ሃሌሉያ ጎይታ ተመስገን ሃሌሉያ እጂ ድማ ብቓልካ ክትዛረበና ጎይታ ሃሌሉያ እቲ ኸነምልኸካ ዝጸናሕና እግዚኣብሔር ኣቦ ሃሌሉያ ብቓልካ ሕጂ እውን ትከብር ጎይታ ሃሌሉያ ሃሌሉያ ዝስበር ክስበር ጎይታ ሃሌሉያ ዝፈርስ ክፈርስ እግዚኣብሔር ሃሌሉያ ዝህነጽ ክህነጽ ጎይታ ሃሌሉያ ብቓልካ ሃሌሉያ ዝሓመመ ክፍወስ ጎይታ ሃሌሉያ ሕጂ እውን ፍግም ኢልና ንሰግደልካ ጎይታ ሃሌሉያ ነኽብረካ እግዚኣብሔር ኣቦ ሃሌሉያ ክብሪ ኩሉ ንዓኻ ይኹን ኣሜን እግዚአብሔር ይመስገን ክብሩን እግዚአብሔር ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ካብ ዘለዓለም ንዘለዓለም ሕያው ዝኾነ አምላክና ስሙ ይኽበር እንደገና ዕድል ስለዛበና ንዓይ ቃሉ ንኽዛረብ ንዓኻትኩም ድማ ንኽትሰምዑ እግዚአብሔር ይመስገን ቃሉ ሕያው እዩ ዘለዓለማውን ጻድቅን ዝኾነ ሕያው ቃል እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እንደገና እግዚአብሔር ቃሉ ሃቤርና ንኽንማቐል ዕድል ስለዝሃበና እግዚአብሔር ነመስግኖ ጸሊና ናብ ቃሉ ክንከይድ ኢና ቅዱስ እግዚአብሔር ነመስግነካ ነኽብረካ ዝመስለካ የለን ዝወዳደረካ የለን ካብ ዘለዓለም ንዘለዓለም ሕያው ኢኻ እቲ ሕያውነትካ መንፈስ ቅዱስ ኣብ ማእኸልና ተገሊጹ ይነብር እቲ ጸጋ ክብርኻ ኣብ ማእኸልና መንፈስ ቅዱስ ሓይሊ ተገሊጹ ይነብር እቲ ጸጋ መንፈስካ ኣብ ህይወትና ይፍሰስ ንስተዛራባይ ጸጋ ትህብ ሰማዓይ ድማ ምስትውዓል እግዚአብሔር አምላክ ንስኻ ኢኻ እሞ ብውሽጥን ብደገን ዘለው ቅዱስ እግዚአብሔር ቃልካን መንፈስካን ኣብ ህይወቶም ክፈስስ ይጽልይ ኣለኹ እቲ ሕያው ዝኾነ ቃልካ ንህይወቶም 200 ፍረ ኸፍሪ ይጽልይ ኣለኹ ቅዱስ እግዚአብሔር ስለ ሰማዕኻና ተመስገን ክብሪ ምስጋና ንዓኻ ይኹን ክቡር ወድኻ በኢየሱስ ክርስቶስ ስም አሜን ሎም ምሸት ሕግን እምነትን ብዝብል ክፍሊ ካብ ገላትያ ምዕራፍ 3 ዘሎ ርኢና መጽሐፍ ቅዱስ ብዛዕባ ሕጊ ይዛረብ ብዛዕባ ጸጋ ይዛረብ ብዛዕባ ናይ ሕልና ዘመን ይዛረብ መጽሐፍ ቅዱስ እዚ ሰለስተ መሰረታዊ ነገራት አቀሚጡልና አሉ ገላትያ ምዕራፍ 3 ከም ንፈልጦ ኣብ ገላትያ ዝነበሩ አመንቲ ክርስቶስ ኢየሱስ አሚኖም ዝደሓኑ ዳሓር ግን ካልእ ተወሳኺ ግርዘት ክገብሩ ምስ ደለዩ ሐዋርያ ጳውሎስ ዝጸሓፎ መልእኽቲ እዩ ምድሓን በእምነት ክርስቶስ ከም ዝኾነ ህይወት በክርስቶስ ከም ዝርከብ እዩ ተዛሪቡ ንመእተዊ ክትኮነና ካብ ዮሐንስ ወንጌል ምዕራፍ 1 ቁጽሪ 16 ከንብቤ ንሕና ኩልና ካብ መልአቱ ጸጋ ኣብ ልዕሊ ጸጋ ተቐበልና ምክንያቱ ሕጊ ብሙሴ ተዋሃበ ጸጋን ሓቅን ግን ብኢየሱስ ክርስቶስ ኮነ ይብለና ሕጊ ብሙሴ ተዋሃበ ጸጋን ሓቅን ግን ብኢየሱስ ክርስቶስ ኮነ እዚ ጥቅስ እዚ ክሪኦ ከለና ዓጢር ዝመስል ግን
መጽሐፍ ቅዱሳዊ ሰረት ዘለዎ እዩ ዓብ ፍልሊ ዘለዎ እዩ ብዛዕባ ሕግን ብዛዕባ ጸጋን ዓብ ፍልሊ ኣለዎ ሕጊ ብሙሴ ከም ዝተዋሃበ ሕጊ ንመን ከም ዝተዋሃበ ንፈልጥ ኢና መጽሐፍ ቅዱስ ብሉይ ኪዳን ክርኢ ከለና ሕጊ ንመን ተዋሂቡ ኢልና ክንዓትት ከለና ሕጊ ዝተዋሃበ ካብ ግብፂ ንዝወፁ እስራኤላውያን ብርግጽ ኣብቲ ሕጊ ውሽጢ ድማ ክርስቶስ ከም ዝመጽእ ኣብ ዘለዋውያን ትንቢታዊ ብዝኾነ መገዲ ተገሊጹ እዩ ኣብ ዘዳግም 18 ክርስቶስ ኣብኡ ተገሊጹ እዩ ሕጊ ብሙሴ እዩ ተዋሂቡ ሕጊ ሙሴ እዩ ተቐቢልዎ ጸጋን ሓቅን ግን ዝኾነ ብክርስቶስ ኢየሱስ እዩ ስለዚ እቲ ዓብ መሰረታዊ ነገር እንታይ እዩ ኣብ ሲና ምስ እግዚአብሔር ቃል ኪዳን ከኣቱ ከለው እግዚአብሔር ንእስራኤላውያን ዝበሎም በረኸትን መርገምን ከም ዘቐመጠ እዩ ነቲ ሕጊ ዝገብር ዝረኽቦ በረኸት ኣለዎ ነቲ ሕጊ ድማ ዝጠሓሰ ዝኾኖ ነገር ኣለዎ ስለዚ ምስ ኣምላኽ ዝነበሮም ርክብ ኣብ ሕጊ ዝተደረተ እዩ ማለት እዩ ስለዚ ምኽንያት ኣብ ሕግን ኣብ ጸጋን ዘሎ ፍልሊ ክንሪኦ ክንፍትን ኢና ኣምላኽ ከም ዝሓገዘና መጠን መሰረታዊ ኣስተምህሮ እዩ መጽሐፍ ቅዱሳዊ ዝኾነ መሰረታዊ ኣስተምህሮ እዩ ናይ ጸጋን ናይ ሕግን ፍልሊ ሓደ ኣማኒ ተዘይተረዲእዎ ብኮንፊዥን እዩ ዝነብር ማለት ንሕግን ንጸጋን ሓዋዊሱ ይነብር ጽድቂ ብሕጊ ዘይኮነስ ብእምነት ብጸጋ እዩ ንዚኡ ሐዋርያ ጳውሎስ ንሰብ ገላትያ ከረድኦም ዝደለየ ሓደ ነገር እሱ እዩ ንዑ ድማ ኣብ ምዕራፍ 3 ክሪኦ ኢና ብሕግዶ ብእምነት ገላትያ ምዕራፍ 3 ብሕግዶ ብእምነት ኢሉ ሐዋርያ ጳውሎስ ብሕቶ መልክዕ ኣቕሪብዎ ኣሎ ብዛዕባ ሕጊ ክንሓስብ ከለና ሙሴ ኢና ንዝክር ብዛዕባ ብእምነት ብጸጋ ክንሓስብ ከለና ንጎይታናን ንመድሕናን ንኢየሱስ ክርስቶስ ኢና ንዝክር ሐዋርያ ጳውሎስ ንሰብ ገላትያ ብሕግዶ ብእምነት ኢሉ ዝሓተተሉ ምኽንያት ኣለዎ ሰብ ገላትያ ክርስቶስ ኣሚኖም ጸዲቆም እዮም ገለገለ ሰባት ግን መጽኦም ሕጊ ተወሳኺ ክኸውን ከም ዘለዎ ይነግርዎም በዚ ምኽንያት እምነቶም ተመዛቢሉ ማለት ኣብ ክርስቶስ ዝነበሮም እምነት ብጸጋ ምድሓን ዝነበሮም እምነት ተመዛቢሉ ስለዚ ንዚኡ ሐዋርያ ጳውሎስ ንዚ ከመዓራሪ እዩ ንዚ መልእኽቲ እዚ ዝጸሓፈሎም ከምዚ ይብል ኣቱም ድንዙዛት ሰብ ገላትያ መን እዩ ዓዚሙኩም ኢየሱስ ክርስቶስ ስቁል ኣብ ቅድሜ ኣዒንትኹም ዶ ብግሁድ ከም ስእሊ ተሰጢሑ ኣይነበረን ካባኻትኩም ክፈልጦ ዝደሊ ሓንቲ ነገር ጥራይ ኣላ ንመንፈስ ቅዱስ ተቐበልኩሞ ሕጊ ብምፍጻም ዲኹም ወይ ነቲ ሰማዕኹሞ ብስራት ብምእማን ሕጂ እውን ሕቶ እዩ ኣቱም ድንዙዛት ሰብ ገላትያ መን ከም ዝዓዘመኩም ጥራይ እስኪ ንገሩኒ ሓንቲ ሕቶ ክሓተኩም
منفس قدوس زتقبلكم بحق ديو ويس بكريستوس بمؤمن حتى يو زعتم زلو منفس قدوس زتقبلكمو نمنفس قدوس تقبلكمو حقي بمفصام ديهم وي نتي سمعكمو بالسرات بمؤمن حقي بمفصام ديهم ويس نتي سمعكمو بالسرات بأمنت بمقبال الطيب حقهم في التعمديو ويس نتي بالسرات بمقبالهم منفس قدوس زتقبلكم مرسو حديو نتي بالسرات وانجيل مش سمعون كابلبهم مستقبلون منفس قدوس تمليهم ازيو تملسي امبر حقي بمفصام አይነበረን ስለዚህ ሐዋርያ ጳውሎስ እዚህ ሕቶ ዝኻቶም ከሎ ናብ ልቦም ክምለሱ ጠጠው ኢሎም ከስተውዕሉን ከሐስቡን ሕልና ከም ዘለዎ ሰብ ኣእምሮ ከም ዘለዎ ሰብ ጠጠው ኢሎም ከመዛዝኑ ሚዛን ክወስዱ ሕጊ ብምሕላው ዲኹም መንፈስ ቅዱስ ተቐቢልኩም ወይስ ነቲ ብስራተ ወንጌል ምስ ኣመንኩም መልሱ ሓደ እዩ ነቲ ብስራተ ወንጌል ምስ ተቐበሉ መንፈስ ቅዱስ ተቐቢሎም እቲ ሓደ ክሳብ ክንድዚ ክንዙዛት ኢኹም ብመንፈስ ጀሚርኩም እሲ ሕጂ ብስጋ ክትፍጽሙ ዶ ትደልዩ ኣለኹም እዚ ክንድዚ ዝኣክል ተሞክሮ ተቐቢልኩም እሲ ንኸንቱ እዚ ስወ ብሓቂ እንተ ደኣ ከምኡ ኮይኑስ ከንቱ እዩ ለት ሰብ ገላትያ መንፈሳዊ ተሞክሮ ኣለዎም ምስ መንፈስ ቅዱስ ሕብረት ኣለዎም እዚ ናይ መንፈስ ቅዱስ ናይ ህይወት ተሞክሮ ኣብ ልቦም ኣብ ህይወቶም ከሎ ናብ ሕጊ ገጾም ዘንቢሎም ንሐዋርያ ጳውሎስ ዝገረሙ ዓብ ነገር እንታይ እዩ ድንዙዛት እዩ ዝብሎም ደንዚዝኩም ኢኹም ማለት ምምዝዛን ኣይከኣልኩምን ከተመዛዝኑ ኣይከኣልኩምን ዝተሞከርኩሞ ህይወት ኣሎ ዝተለማመድኩሞ መንፈሳዊ ህይወት ኣሎ ነዚ ዝተሞከርኩሞ ህይወት ሕጊ ምፍጻም ዲኹም ተቐቢልኩሞ ወይስ ነቲ ብስራተ ወንጌል ምስ ተቐበልኩም ነዚ ኣመዛዝንዎ እዩ ዝብሎም ሐዋርያ ጳውሎስ ከመዛዝኑ እቲ ፍልሊ ክሪእዎ ኣብ ህይወቶም ኣብ ሕጊ ክነብሩ ከለውን بتصقى وانجيل بأمنة مسدحانون زنبرهم منفساوي هيوت كم مزازنيو نحلنا قديفهم حلنا ويزغونا حتوي هواريات هذا تموكرو له يوحنس قدام يوحنس معرف حدا كزارب كله خمزيلو نحنا سمعنايو زرعنايو طعمنايو زداسسنايو نمسكر يلو ክርስትና ዝጣዓም ነገር አለው ዘስተማቀርዎ ነገር አሉ ኣብ መንፈሳዊ ህይወቶም ግን ኣሞዳእታ እንታይ ኮይኖም ብዛዕባ ግርዘት ተወሳኺ ብጸጋ ምድሓንኩም መንፈስ ቅዱስ ተመሊእኹም እምባርኩም ጽቡቕ እዩ ግን ክትውስኹለኩም እንታይ ክትግረዙለኩም ዝብል ኣስተምህሮ ኣምጽኦም
قاشا زغونة مرتي أبقلات يا معرف حدا خلنا حواريا باولوس دقيمو دقاقيمو خزارب كله نحنا كاب سبقنا لكم وانجيل استفلي وانجيل سبق لكم رقوميهم ولا نحنا نخون ولا ملاأغتي خونس زترقمه يخون رقوم يخون إلو يتزاربو اتو وانجيل اتو بسرات منيو كريستوس إيسوس بكريستوس إيسوس بمؤمن سبقلاتيا منفس قدوس تقبلومي منفساوي هيوت انتاي كم زغونه مس منفس قدوس اطعيوميو كن كالي دما مصيوم انتاي لومم كالوت وسخو انتاي كتغرزولم كزرت اسرائيلاوي كيدان نا ابراهام እግዚአብሔር زحابون تايو كيدان نعو كتوسخو علكم حجيجن ክርስቶስ ኢየሱስ አመስቀል ስሩሑ ወዲኡ መንፈስ ቅዱስ ወሪዱ ዝተገረዘ ይኹን ዘይተገረዘ ማለት ወይ አይሁዳዊ ይኹን ወይ አሕዛብ በእምነት ከምዝጸድቅ ተአውጁ እግዚአብሔር ይመስገን ንዚ ሐቂ ጎስዮሞ ካል አስተምህሮ ተቀቢሎም ማለት ሐዋርያ ጳውሎስ በዚህ ምክንያት እዚ ከመዛዝኑ ሚዛን ክገብሩ ኣብ ህይወቶም እቲ ዝጣዓምዎ ሰማያዊ ነገር እንታይ እዩ ንዑ ኣመዛዝንዎ ኤክሰርሳይዝ ዝገበርዎ ኣብ ህይወቶም ዝተለማመድዎ ነገር ሕጊ ፍጻም ድዩ ወይስ ንትብስራት ብምእማን ዝተቀበልኩም መንፈስ ቅዱስ ኢሉ መልሲ ንዓታቶም ይገድፈሎም ኣሎ ማለት አምላክ በመንፈሱ ዝመላአኩምን አማ አኸልኩም ከአ ተአምራት ዝገብርን ሕግ ስለዝፈጸምኩም ዲዩ ወይስ ነቲ ሰማዕኩም ወብስራት ስለዝአመንኩም ዮን ሕቶ አምላክ አማ አኸልኩም መንፈስ ቅዱስ ዝመልአኩም ተአምራት ዝገብር ዘሎ ሕጊ ስለዝፈጸምኩም ዲዩ ወይስ ነቲ ብስራተ ወንጌል ስለዝአመንኩም መልሱ ነቲ ብስራተ ወንጌል ስለዝአመኑ እዩ ብመንፈስ ቅዱስ ዝተመልኦ ምክንያት ምንታዩ በቲ ብስራተ ወንጌል ስለዝአመኑ በክርስቶስ ስለዝአመኑ እምበር ሕጊ ብምሕላውን ብምፍጻምን ሰማያዊው መንፈስ ቅዱስ አይተቀበሉን ብምንታይ በእምነት ንመን አሚኖም ንክርስቶስ ኢየሱስ ብምእማኑ ነቲ ብስራት ወንጌል ንክርስቶስ ብምእማኖም መንፈስ ቅዱስ ተመሊኦም بمنفس قدوس توليدهم ولد أملاك كوينهم سب قلال سلازي امنت كم مسمع دما كابقال أملاك هاريا باولوس بزعبا بسرات وانجيلن بزعبا حقين يوزنت أترولهم وترشد دشته أبراهام فأملاخ أمنه نصدق خاطر قصرلو فلتو مبار دك أبراهام زخونو اتوم ناي امنت سباتيوم دك أبراهام منيوم اتوم ناي امنت سباتيوم أبراهام بأملاخ أمنه صدق خوينو دما
ተቆጸረሉ እቶም ደቂ አብርሃም ድማ እንታዮም አመንትዮም ብመን ዝአምኑ በአምላክ ዝአምኑ በክርስቶስ ኢየሱስ ዝአምኑ እሳቶም እንታዮም ነብርሃም ናይ እምነት ደቆዮም አብርሃም በእምነት ሊጸዲቁ ወይስ በስራሕ አብርሃም ሕግ ብምሕላው ዲዩ ጸዲቁ ወይስ በእምነት ይጸዲቁ አብርሃም ጽድቂ በእምነት ዝርከብ ህይወት እዩ እቲ ሰማያዊ ህይወት ናይ ጽድቂ ህይወት በእምነት ይዝርከብ አብርሃም በእግዚአብሔር አመነ ጽድቁ ሆይኑ ድማ ተቆጸረሉ እዚዩ እምነት በእግዚአብሔር ምእማን ክርስቶስ ምእማን እዚ ናብ ጽድቂ አምላክ የእቱ ናይ እግዚአብሔር ጽድቂ ተኸዲና ንኽነብር ብጸጋ ይገብረና እንታይ እምነት ምእማን በአምላክ ምእማን ሰብ ገላትያ ብትብስራተ ወንጌሎም አሚኖም ዳሕር ግን ነቲ ሙሉእ ዝኾነ እምነት ካልእ ተወሳኺ ደልዮም ሙሉ ስለዚ ጳውሎስ ንዚ ከመዓራሪ እንደገና ክርስቶስ ተሰጢሑ ኣብ ቅድሜኹም ተሰቂሉ ዶ ኣይነበረን ከመይ ደኣ ጌርኩም ኢሎም ከመይ ደኣ ጌርኩም ብሓንሳብ ደንዚዝኩም ክዛዕ ክንድዚ እቲ ሰረት ናይ ህይወት ክርስቶስ እዚ እንዳበለ ይዛረቦም ቅዱስ መጽሓፍ አምላክ ንአሕዛብ በእምነት ከም ዘጽድቅ አቀዲሙ ርእዩ ኩሎም አሕዛብ በአኻ ክባረኹ እዮም እናበለ አቀዲሙ ንአብርሃም አበሰሩ አብርሃም ስለ ዝአመነ ተባረኸ እቶም ዝአመኑ ዘበሉ ከዓ ከምቲ ናቱ ክባረኹ እዮም ንአብርሃም አሕዛብ በአኻ እንታይ ክብሉ እዮም ክባረኹ እዮም በረከት እግዚአብሔር በምንታይ ይዝርከብ በእምነት ይዝርከብ بحق سراح يكونن بركة እግዚአብሔር እንታይ بركة እግዚአብሔርስ እንታይ لناخنا حتى نكእል አለን እግዚአብሔርስ بركة ዝብሎ እንታይ ኣብ ኤፌሶን ምዕራፍ 1 ክርኢ ከለና بسماوي ስፍራ መንፈሳዊ بركة كله ዝባረኸና ናይ ጎይታና መድሕናን ኢየሱስ ክርስቶስ አቦ ይባረክ በሰማያዊ ስፍራ መንፈሳዊ በረከት ሁሉ መንፈሳዊ በረከት ሓደ ስንታዩ ናይዘል ዓለም ህይወት እዩ ናይዘል ዓለም ህይወት እቲ ዘዌ ህይወት ብምንታይ ይርከብ በእምነት ዝርከብ ህይወት እዩ በክርስቶስ ብምእማን ዝርከብ ህይወት እዩ አብርሃም በእግዚአብሔር አመነ ጽድቅ ሆይኑ ተቆጽሩሉ እምነት ጽድቅ ሆይኑ ይቁጸር በእግዚአብሔር ምእማን በክርስቶስ ምእማን በክርስቶስ ስለዚ አመኑ ሰብ ገላትያ አማእኸሎም ተአምራት ነይሩ መንፈስ ቅዱስ ተመሊኦም ነይሮም በምንታይ በክርስቶስ ስለዚ አመኑ ስለዚህ እምነት በክርስቶስ ኢየሱስ ዘአመነ እምነት ኣብ ሰባት ህይወት ዘምጽኦ ለውጢ ኣለዎ እንታይ መንፈሳዊ ለውጢ በክርስቶስ ብምእማን መንፈስ ቅዱስ ተመሊኦም ኣብ ማእኸሎም ተአምራት ኮይኑ ግን ካልእ ተወሳኺ ነገር ደልዮም ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ካልእ
ርዕቶ ኣየድልዮን ካልእ ተወሳኺ ነገር ኣየድልዮን ኢየሱስ ክርስቶስ በይኑ ኣኻልዩ ንጽድቂ ህይወት ክርስቶስ ኢየሱስ ኣኻልዩ እግዚአብሔር ይመስገን ቀጺሉ አብርሃም ስለዛ አመነ ተባረኸ እቶም ዝኣምኑ ዘበሉ ከዓ ከምቲ ናቱ ክባረኹ እዮም አብርሃም ስለዛ አመነ እንታይ በለ ተባረኸ እቶም ዝኣምኑ ድማ ከምኡ እንታይ ክብሉ እዮም ክባረኹ እዮም ዝተባረኹ ክኾኑ እዮም ብመን ከም አብርሃም ዝኣምኑ ንኣምላኽ ዝኣምኑ ክርስቶስ ዝኣምኑ እሳቶም ድማ ብበረኸት ክምሉ እዮም ብዛዕባ በረኸት ክንዛረብ ከለና ብዙሕ ግዜ ምስ ማቴርያል ኢና ነተሓሓዙ ናይ ዘበን ሓደ መንፈሳዊ ሕማም እሱ ይኮነን አብርሃም እኮ መጀመሪያውን ነይርዎ ሪት ነይርዎ እሱ ይበዝዩ ካልእ ዝተወሰኸ ነገር የለን ኣባጊዑ ይፈርያ ነይረን ኣግማሉ ይፈርያ ነይረን ባሮት ነይሮሞ እቶም ባሮት ይበዝሑ ነይሮም ይዋለዱ ነይሩ እሱ ይኮነን አብርሃም ናይ ህይወት በረኸት እዩ ተባሪኹ ናይ ህይወት በረኸት እዩ ተባሪኹ እግዚአብሔር ንአብርሃም ዝባረኹ በረኸት ናይ ህይወት በረኸት እዩ እዚ ናይ ህይወት በረኸት አብርሃም ከመይ ተቀቢልዎ ተይልና በእምነት አብርሃም በእግዚአብሔር አሚኑ ጽድቅ ሆይኑ ተቆጺሩሉ ከምኡ ድማ በእግዚአብሔር በክርስቶስ ዝኣምኑ ክባረኹ እዮም ማለት እዩ እንታይ መንፈሳዊ በረኸት እግዚአብሔር ይመስገን ክብርን አምላኽ ይሁን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብ ቁጥሪ 10 ነፍሲ ወከፍ ይብል ነቲ ኣብ ሕጊ ሙሴ ዘሎ ከየቋረፀ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እቶም ኣብ ምፍጻም ሕጊ ዝኣምኑ ዘበሉ ኩሎም ኣብ ትሕቲ ሕጊ መርገም እዮም ማለት ሕጊ ዝፍጽም ሰብ ከየቋረፀ ክፍጽሞ ኣለዎ ነቲ ኩሉ ሕጊ ማለት እዩ ንሓንቲ ጥራይ ፈሊኻ ዘይኮነስ ንኩሉ ሕጊ ንዑ ድማ ዘይፍጽም ተኾይኑ እንታይ እዩ ርጉም ይኹን ስለ ዝተባሃለ ኣብ ትሕቲ መርገም ይነብር ኢሎ ይነግረና ኣሎ ኣብ ትሕቲ መርገም እዮም ሕጂ ግን ጻድቕ ብእምነቱ ሕያው ኮይኑ ዝነብር ከም ዝብል ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ ጻድቕ ብእምነቱ ዝነብር ሓደ ሰብ እኳ ሕጊ ብምሕላው ኣብ ቅድሚ ኣምላኽ ዝነብር የለን ስለዚ ጻድቕ ብእምነት ብህይወት ይነብር ጻድቕ በእምነት ጽድቅ አምላኽ ዝተቀበለ እዩ ጻድቕ ክርስቶስ ብምእማን ጽድቅ አምላኽ ተቀቢሉ እዩ እቲ ጽድቅ አምላኽ መንፈስ ቅዱስ ብጸጋ ኃይሊ ኣብ ልዕሊኡ ይግለጽ እግዚአብሔር ይመስገን መጽሐፍ ቅዱስ ክዛረብ ከሎ ሰብ ኩሉ ሓጢ እዩ ዝብሎ ካብ ሰብ ውሽጢ ጽድቅ ክፍልፍል ኣይክእልን እዩ ብዘይ ክርስቶስ ሰብ ኩሉ ሓጢ እዩ ብክርስቶስ ኢየሱስ ብጸጋ ጥራይ ይድሕን እዩ ዝብለና ሰብ ሓጢአተኛ ፍጥረት እዩ
ካብ ሰብ ጽድቅ ክፍልፍል ኣይክእልን እዩ ጽድቅ ኣምላኽ ተቐቢሉ ኣብ ጽድቅ ኣምላኽ መንፈስ ክነብር ከሎ ጽድቅ ኣምላኽ ይጋድ ማለት እዩ እግዚአብሔር ይመስገን ስለዚ ጽድቅ ኣምላኽ ኣማኒ ማለት ጽድቅ ኣምላኽ ዝግለጸሉ ህይወት ማለት ናይ ኣማኒ ህይወት ጽድቅ ኣምላኽ ዝግለጸሉ ህይወት እዩ ናይ ኣምላኽ ህይወት ፍረ ናይ ሰማያዊ ህይወት መግለጽ እዩ ኣማኒ መጽሐፍ ቅዱስ ደጋጊሙ ዝነግረና ነገር ሓደስ እዩ ኣብ ገላትያ ክንመጽእ ከለና ጳውሎስ ከይዱ ኣብታ መወዳእታ ምዕራፍ 5 ናይ ስጋ ስራሕ ኢሉ ምስ ዘርዘረ ናይ መንፈስ ፍረ ግን እዚ ይብል ጽድቂ ሰላም እዚ ካብ መን ይፈሪ መንፈስ ቅዱስ ዝተወለደ ኣማን ጥራይ ካብ መንፈስ ቅዱስ ሰብ ወይ ኣማኒ ተዘይተወሊዱ መንፈሳዊ ፍረ ከፍሪ ኣይክእልን ጻዕሪዩ ዝኸውን ስለዚ መንፈሳዊ ፍረ ብምንታይ እዩ ዝፈሪ ኣብ ህይወትና ቅንዕና ፍቕሪ ሰላም ዘይናትካ ዘይምድላይ ዘይምዕማት ናይ መንፈስ ቅዱስ ፍሬ ኣብ ህይወትና ኣብ ኣማኒ ህይወት ተዘይ ቦቂሉ ዝግለጽ ናይ ስጋ ፍረ እዩ ማለት ስለዚ ሓደ ኣማኒ መንፈስ ቅዱስ ምስ ተወለደ ኣብ ህይወቱ ዝግለጽ መንፈሳዊ ፍረ ኣሎ እግዚአብሔር ይመስገን ኣማኒ መንፈስ ቅዱስ ዝተወለደ ኣማኒ ፍረ ከፍሪ ናይ ግድን ህይወት ዘለዋ ፍረ ዘርኢ ኣብ ሓደ መሬት ተኣትያ ከም ትፈሪ ግድን ማይ ሰትያ ይኹን ካብቲ መሬት ዘድልያ ነገር ወሲዳ ትበቁል እያ ሰብ ገላትያ ጳውሎስ ዝነግሮም ዘሎ ጥቕልል ኣቢልና ክንሪኦ ከለና እንታይ እዩ ብሕጊስ ኣብ ትሕቲ መርገም ኢኹም ዘለኹም ብእምነት ግን ኣብ ትሕቲ ጸጋ ትነብሩ ኣለኹም ኣብ ትሕቲ መንፈስ ቅዱስ ትነብሩ ኣለኹም ስለዚ ህይወትኩም ከፍሪ ተኮይኑ ብመንፈስ ቅዱስ ተመላለሱ ናብቲ ሓቂ ናብቲ ብስራተ ወንጌል ናብቲ ሓቂ ተመለሱ እቲ ሕጊ ህይወት የብሉን ሕጊ ፈራድ እዩ ጸጋ ምሕረት እዩ ዝእውይ መጽሐፍ ቅዱስ ነዚ ሕጊ እዚ ኣብዚ መጽሓፍ እዚ ዝተጻሕፈ ሕጊ ዘይፈጸመ ኩሉ ርጉም ይኹን እዩ ዝብል ስለዚ ሐዋርያው ጳውሎስ ብዛዕባ ሕግን ብዛዕባ እምነትን ፈላልዮም ክሪእዎ ናቶም ቦታ ኣበይ ከም ዝኾነ ህይወቶም ካበይ ከም ዝጀመረ መንፈሳዊ ህይወቶም ከሪኦም ይደል ዝጀመሩሉ መንፈሳዊ ህይወት በእምነት እዩ ውድኡ ከለው ግን በሕጊኦም ወዲዮም ብጣዕሚ ሓደገኛ ነገር ማለት ነፍስ ወከፍ ነቲ ኣብ ሕጊ ሙሴ ዘሎ ዘይቋርጽ ዘይፍጽም ኩሉ ርጉም ይኹን ዝብል ጽሑፍ ስለ ዘሎ እቶም ኣብ ምፍጻም ሕጊ ዝኣምኑ ዘበሉ ኩሎም ኣብ ትሕቲ መርገም እዮም ሕጂ ግና ጻድቕ ብእምነት እዩ ሕያው ኮይኑ ዝነብር ከም ዝብል ኣብ ቅድሚ ኣምላኽ ሕጊ ብምፍጻም ዝጸድቕ ከም ዘየልቦ ርግጽ እዩ ሕጊ ኣብ እምነት ዝተመስረተ ኣይኮነን እኳ ደኣ ሕጊ እቲ ንሕጊ ብመዓልቲ ዝፍጽሞ ብኡ ሕያው ኮይኑ ክነብር እዩ ዝብል ትእዛዝ ኣለዎ
ኣብ ዕንጨይቲ ዝተሰቐለ ርጉም ይኹን ዝብል መጽሓፍ ከም ዘሎ ክርስቶስ ኣብ ክንዳና መርገም ብምዃን ካብ ሕጊ መርገም ኣድሓነና። እዚ ኸኣ እቲ በረኸት አብርሃም ብክርስቶስ ኢየሱስ ኣብ ኣሕዛብ ምእንቲ ክወርድ ንሕና ኸኣ ብእምነት ተስፋ መንፈስ ቅዱስ ምእንቲ ክንቅበል እዩ። እዚ እዩ እቲ ሕጊ ዘይሕሉ ኣብ ትሕቲ መርገም እዩ። ክርስቶስ ኢየሱስ ናይ ሕጊ ፍጻመ ኮይኑ ተገሊጹ እዩ። ክርስቶስ ኢየሱስ ኣብ መስቀል ዝወድኦ ስራሕ ንምንታይ እዩ? ክርስቶስ ኣሚንና መንፈስ ቅዱስ ክንምላእ መንፈሳዊ ህይወት መንፈስ ቅዱስ ይጅምር። መንፈሳዊ ህይወት ክርስቶስ ብምእማን መንፈስ ቅዱስ ተመሊእና ንነብር። ሐዋርያ ጳውሎስ ንዝኽልተ መሰረታዊ ነገር እንዳነጻጸረ ይነግሮም ንሰብ ገላትያ። ዘይ መንፈስ ቅዱስ መንፈሳዊ ፍረ አማኒ ወይ ማንም ይኹን ሰብ ከፍሪ ኣይክእልን እዩ። ፍረ ዳግም ዝተወለደ መንፈስ ቅዱስ መንፈሳዊ ፍረ ከፍሪ ግድን እዩ። ንምንታይ? ካብ መንፈስ ስለ ዝተወለደ ካብ መንፈስ ቅዱስ ስለ ዝተወለደ መንፈስ ቅዱስ ዝተወለደ መንፈሳዊ ፍረ ኣብ ህይወቱ ከፍሪ ግድን እዩ። ናይ መንፈስ ፍረ ከፍሪ ግድን እዩ። መንፈስ ቅዱስ ዝተመልአ መንፈስ ቅዱስ ህይወቱ ዝተመልአ ሰብ ኣብ ህይወቱ ተኣምራትን ድንቅን ክኸውን ግድን እዩ። ክልተ ነገር እዩ። መንፈስ ቅዱስ ምልአት ድንቅን ተኣምራትን ኣሎ። መንፈስ ቅዱስ ድማ ዝተመልአ ኣማኒ መንፈሳዊ ፍረ ከፍሪ ግድ እዩ። እዚ ክልተ ነገር እዩ። ብሓንሳብ ዝኸይድ ነገር እዩ። መንፈሳዊ ፍረ ምፍራይ ኣብ ኣማኒ ህይወት ናይ ግድን እዩ። ፍረ ኣብ ህይወትና ክርከብ ግድን እዩ። ስለዚ ሐዋርያ ጳውሎስ ንሰብ ገላትያ ዝብሎም ዘሎ ሓደ ነገር እዩ። መንፈስ ቅዱስ ተመክሮ ኣለኩም፣ ብዙሕ ነገር ተለማሚድኩም ኢኹም፣ ፍረ ግን ክተፍርዩ ኣለኩም። እንታይ? ናይ መንፈስ ብሕጊ ዲኹም ብእምነት ጸዲቅኩም? ብእምነት ዲኹም መንፈስ ቅዱስ ተመሊእኹም? ወብእምነት። ኣብ ማእኸልኩም ተኣምራት ዝኾነ ብእምነት ድዩ? ወብእምነት። ብመን? ብምእማን በኢየሱስ ክርስቶስ መድሕን ብምእማን እቲ ሰማያዊ በረኸት ፈሲሱ። ስለዚ ናብቲ ሕግስ እንታይ ክትገብሩ ትኸዱ? ንኣብርሃም ኣምፂዎ። ንኣብርሃም ዘምጾ ምኽንያት ኣብዚ መልእኽቲ እዚ ኣብርሃም ብእምነት እዩ ጸዲቑ እምበር ብሕጊ ኣይኮነን። ስለዚ እምነት ኣብ ኣምላኽ ዘለና እምነት ክንሕልዎ ግድን እዩ ማለት እዩ። ኣምላኽ ኣብ ማእኸልና ኣብ ህይወትና ዝሰርሕ ብሕጊ ዘይኮነስ ብእምነት እዩ። ክርስቶስ ብምእማን ዝኸውን እዩ። እግዚአብሔር ይመስገን። ብክርስቶስ ክንኣምን ከለና መንፈስ ቅዱስ ንምላእ፣ ወበት መንፈስ ቅዱስ ንቕበል፣ መንፈሳዊ ፍረታት ነፍሪ። እዚ እዩ
عنتوي أب إفسون معرف حادث تقسقوا تقسي هاريا باولوس معرف كلت سلست 4 دابل خيد كله بزعبا دحنت تزاريبو بزعبا حرام وصا تزاريبو بتبا أواج تندق مندق ክርስቶስ መስቀል ገይሩ አፍሪሱ ሓደ ህዝቢ ካባ ህዛብን ካባ ይሁድን ንዑ ከም ዝገበረ ደሃር እንደገና ንቤተ ክርስቲያን መህነጺ ማአመንቲ መህነጺ ዝኸውን ድማ ውህበታት መንፈስ ቅዱስ ከም ዝሃበ ይዛረብ እዚ ብምንታዩ በክርስቶስ ብምእማን ዝርከብ ህይወት እዩ በክርስቶስ ብምእማን ጥራይ ዝርከብ ህይወት እዩ ካልእ ሽራፍትኹን ጭላፍ ካብቲ ብሉይ ኪዳን ወይ ድማ ናይ ሰብ ምህዞ ተወሲኹ ንኣምላኽ ከስምሮ ዝኽእል መንፈሳዊ ህይወት የለን ኣምላኽ ኣብ ህይወትና ናቱ ጽድቂ ናቱ ጸጋ ናቱ ሓይሊ ናቱ ፍልጠት ክግለጽ እዩ ድሌቱ እምበር ዝተሰንዐ ናይ ሰብ ኣተሓሳስባ ወይ ከዓ ዝወደቐ ዝተደርበየ ሕጊ ኣልዒልካ ለጣጢፍካ ንኽትከይድ ፍቓድ ኣምላኽ ኣይኮነን እዚ እዩ ጽድቂ ወይ ሰማያዊ ህይወት ኣብ ሓድሽ ኪዳን ጎይታና ብመድሕና ብኢየሱስ ክርስቶስ ብምእማን ጥራይ ዝርከብ ህይወት እዩ ዝርከብ ህይወት እዩ እዚ ህይወት እዚ በክርስቶስ ዝርከብ በክርስቶስ ኢየሱስ ብምእማን ዝርከብ ብዙሕ ቤነፊት ኣሎ መንፈሳዊ ቤነፊት ሮሜ 14 ክዛረብ ከሎ ናይ እግዚአብሔር መንግስቲ ጽድቅን ሰላምን ብመንፈስ ቅዱስ ትኸውን እምበር ብብልዕን ብመስተን ኣይኮነን ከምዚ ገይሩ ክርስቶስ ዝግዛእ ንእግዚአብሔርን ንሰብን የሐጉስ መንግስት አምላኽ በክርስቶስ ምእማን ሓጎስን ሰላምን ዝመልኦ ህይወት ብመንፈስ ቅዱስ ኣብ ሰባት ልቢ ይፈስስ ማለት እዩ ኣብ ተሐቀኛ መንፈሳዊ ህይወት ክንነብር ከለና መንፈስ ቅዱስ ብዙሕ ቤነፊት አለው ሰላም አእምሮን ልብን ዘሐልፍ ሰላም ናይ አምላኽ ብመንፈስ ቅዱስ ኢየሱስ ክርስቶስ ሰላመይ ገድፈልኩሜ ኣነ ዝህበኩም ሰላም ዓለም ከም ትህቦ ኣይኮነን እዩ እዚ ሰላም እዚ ብመንፈስ ቅዱስ ዝርከብ ሰላም እዩ ናይ እግዚአብሔር መንግስቲ ጽድቅን ሰላምን ብመንፈስ ቅዱስ ትኸውን እያ ናይ እግዚአብሔር መንግስቲ ጽድቅን ሰላምን ኣብ ኣመንቲ ልቢያ ትበቁል ኣብ ኣመንቲ ህይወትያ ትግለጽ ናይ ሰላም ህይወት ናይ ዕረፍቲ ህይወት ናይ ጽድቂ ህይወት ብመንፈስ ቅዱስ ይግለጽ ኢየሱስ እሱ ኢሉ ሰላመይ ክህበኩሜ ኣነ ዝህበኩም ሰላም ዓለም ከም ትህቦ ኣይኮነን ቴምፖራሪ ሰላም ኣይኮነን ኢየሱስ ክርስቶስ ዝህቦ ሰላም ጊዜያዊ ሰላም ኣይኮነን ነባር ሰላም እዩ ነባር ሰላም ኣብ ኩነታት ዘይለዋወጥ ነባር ሓጎስ ኣብ ኩነታት ዘይለዋወጥ ነገራት ተተገላበጠ ዘይገላበጥ ሰላም አምላኽ ነገራት ከምዝን ከምትን ተኾነ ዘይልወጥ ናይ አምላኽ ሓጎስ ናይ እግዚአብሔር መንግስቲ ጽድቅን ሰላምን መንፈስ ቅዱስ ዝኸውን እዩ አምላኽ ክርስቶስ ኢየሱስ መንፈሱ ካብ ዘፍስስ እንሆ 2000 ዓመት ሓሊፍዎ እዩ ሓሊፉ እዩ ኢየሱስ ክርስቶስ ምስ ዓረገ መንፈስ ቅዱስ ወሪዱ እዩ
ይነብራሎ ድማ ኣብዚ ዓለም ብክርስቶስ ኢየሱስ ክንኣምን ከለና መንፈስ ቅዱስ ይኣቱ እግዚአብሔር ይመስገን እግዚአብሔር ዝሃበና ህይወት በክርስቶስ ኢየሱስ ብምእማን መንፈስ ቅዱስ ዝፈሰሰ ህይወት እዩ ሓጎስ ዘለዎ ህይወት ሰላም ዘለዎ ህይወት ዕረፍቲ ዘለዎ ህይወት እዚ ህይወት እዩ እግዚአብሔር ዝሃበና ሕጊ ብምሕላው ዝርከብ መንፈሳዊ ሰማያዊ መንፈሳዊ በረከት የለን በክርስቶስ ኢየሱስ ብምእማን ጥራይ ዝርከብ ህይወት እዩ እምነት ካብ ምስማዕ እዩ ምስማዕ ድማ ካብ ቃል አምላኽ እዩ እቲ ቃል ስጋ ኮይኑ ዝተገለጸ ክርስቶስ ኢየሱስ ንሱ ቅድሚ 2000 ዓመት ኣብ መስቀል ወዲእዎ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ያውነቱ ንዘለዓለም ይነብር ስለዚ እዚ ኸኣ እቲ በረኸት አብርሃም በክርስቶስ ኢየሱስ ኣብ ኣህዛብ ምእንቲ ክወርድ ንሕና ኸኣ ብእምነት ተስፋ መንፈስ ቅዱስ ምእንቲ ክንቀበል እዩ ኣብ ኣህዛብ ክወርድ በክርስቶስ ኢየሱስ እዚ በረኸት እዚ ወሪዱ እዩ መንፈስ ቅዱስ ፈሲሱ እዩ እዚ በረኸት እዚ በክርስቶስ ኢየሱስ ብምእማን ዝርከብ በረከት እዩ መንፈሳዊ ሰማያዊ በረከት እዩ እግዚአብሔር ይመስገን ክንደይ ዘሐጉስ ህይወት እዩ እዚ ህይወት እዚ በቀሊሉ በክርስቶስ ብምእማን ክትረኽብዎ ትኽእሉ ኢኹም ካብ ልቢ ኢየሱስ ክርስቶስ ጎይታ ከም ዝኾነ ኣሚኑ እግዚአብሔር ኣቦም ካብ ሙታን ከም ዘለዓሎ ተኣሚኑ ብልቡ ተኣሚኑ ሰብ ክጸድቕ እዩ ምጽዳቕ ማለት ኣብ ኣምላኽ ተቐባልነት ምስ ረኸበ መንፈስ ቅዱስ ኣብ ህይወቱ ይፈስስ እግዚአብሔር ይመስገን እዚ the fraction of second ኣብ ሓደ ሰብ ህይወት ክኸውን ይኽእል እዩ ካብ ልቢ ጥራይ ምቕባል እዩ ፕሮሰስ የብሉን ጽባሕ ንዓ ድሕሪ ጽባሕ ንዓ ኣይብለካን እዩ ጎይታ ሕጂ እመን ብመን በክርስቶስ ኢየሱስ እመን እንታይ ሓራ ክትወፅእ ኢኻ በክርስቶስ ኢየሱስ እመን ሕጂ ክትናገፍ ኢኻ በክርስቶስ ኢየሱስ እመን ሕጂ ዕድገት ሓጢአት ክግበረልካ እዩ ብምንታይ ብመንፈስ ቅዱስ ሓጢአትካ ክሕፀብ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሕጂ በክርስቶስ ኢየሱስ ጸጋ ክትለብስ ኢኻ ካብ ልብኻ ጥራይ ተቐበሎ ንመን ንክርስቶስ ኢየሱስ ተድሕን እምነት እያ ክብርና አምላኽ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብ ክርስቶስ ኢየሱስ ዘለና ናይ ህይወት ትውክልቲ ካብ ሓይሊ ናብ ሓይሊ የሰጋግረና ካብ ዓወት ናብ ዓወት የሰጋግረና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ብሕጊ ድዩ ብእምነት ኣይፋለን ብእምነት እዩ በክርስቶስ ኢየሱስ ብምእማን ዝርከብ ህይወት እዩ ክብርና አምላኽ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክርስቶስ ኢየሱስ ብሚድያ ትከታተሉ ሓደሽቲ ኣመንቲ ተሃሊኹም ክርስቶስ ኢየሱስ መንፈሱ ክመልኣኩም እዩ ኢየሱስ ክርስቶስ ናይ ህይወትኩም ጎይታ ጌርኩም ዝተቐበልኩሞ ሓጎስን ሰላምን ዕረፍትን ዝህብ ኢየሱስ እዩ ብልቢ ተቐበልዎ ሲሞኒ ዝበሃል ሓደ ጠንቋሊ ነይሩ ኣብ ሰማርያ ሲሞኒ ምስ በዓል ሐዋርያት ተዓባቢሩ ድሓር ግን ሓደ ነገር ደልዩ መንፈስ ቅዱስ ንመንፈስ ቅዱስ በገንዘብ ክገዝኦ ናብ ሐዋርያት ገንዘብ ሒዙሎም መጽዩ
እንታይ ኢልዎም እንኩ ሰሊ እዚ ንስኻትኩም ትገብርዎ ነገር ንዓይ ሃቡኒ ሐዋርያው ጴጥሮስ መንፈስ ቅዱስ ተመሊኡ እስኻ ኣብዚ ነገር እዚ ዕድል የብልካን ልብኻ ቁኑዕ ኣይኮነን ኣብዚ ረሓቕ ኢሉ መንፈስ ቅዱስ በእምነት ይዝርከብ መንፈስ ቅዱስ ብቁኑዕ ልቢና ንቅበሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ በቅንዕና ንክርስቶስ ኢየሱስ ተተቀቢልኩሞ መንፈስ ቅዱስ ኣብ ህይወትኩም ክፈስስ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብርና ኣምላኽ ይኹን እግዚአብሔር ነመስግነካ ብሰዓት እዚ ብዝተፈላለየ መገዲ ሚድያ ዝከታተሉ ኣብ ጉባኤ ንዘለው ክርስቶስ ኢየሱስ መንፈሳዊ ኃይልኻ ይፍሰሰሎም ናትካ ጸጋን ኃይልን ኣብ ህይወቶም ይኹን ትናትካ ክብሪ ይውረሶም ትናትካ መንፈስ ይውረሶም ኣብ ህይወቶም መንፈሳዊ ተሐድሶ ይኹን ጸልማት ካብ ህይወቶም ይበተን ሕማም ዘበለኻ ኣብ ህይወቶም ይመንቆስ ኣጋንንትን ርኩሳን መናፍስትን ኩሉ ይውደቁ ስለዚህ ገበርካዮ ነመስግነካ ኣለና ቅዱስ እግዚአብሔር በክቡር ወድኻ በኢየሱስ ክርስቶስ ስም አሜን